እሱ ህያው እግዚኣብሔር። እስኪ ብጎይታ ደስ ይበለኩም። ከመይ ዝብል ናይ እግዚኣብሔር ቃል፣ ብጎይታ ተሓጎስ ይብል። እስኪ ብኣምላኽ ተሓጎስ፣ ደስ ይበለካ። ነገራት የለን ተሓጎስ፣ ኩነታት የለን ተሓጎስ። ክትሕጎስ ስለ ዘለና ኢና ንሕጎስ። ኣምላኽ ስለ ዘለና ኢና ንሕጎስ። ይምላእ ይጉደል፣ ይስመር ኣይስመር፣ ይጥዐ ኣይጥዐ፣ ንሱ ግን ናትና ስለ ዝኾነ፣ ኣምላኽ ከኣ ናቱ ክንከውን ስለ ዝፈቐደ ደስ በለና። እስኪ ኢየሱስ ጎይታ እዩ። ንሱ ዓቢ እግዚኣብሔር። ሓንቲ ኣቢ ክዝምር ከሎስ ሓንቲ ቃል ዘይደጋግም ነይሩ። ወደብ ትብል ቃል ይዛረብ ነይሩ። ወደብ። ወደብ እንታይ እዩ? መዕረፊ፣ ትዓርፈሉ ስፍራ እዩ ማለት እዩ። ናብቲ ወደብ እንተ ደኣ እታ ኮምፓስካ ዘየቕኒዕካያ ግን መዕረፊ ስፍራ ኣይክትረክብን ኢኻ። ኮለል ክትብል ኢኻ፣ ክትናወጽ ኢኻ ማለት እዩ። ምኽንያቱ ወደብ ዘለዎ ስፍራ ፍሉጥ እዩ ማለት እዩ። እታ ኮምፓስ ከኣ ናብኡ እንተ ዘይኣሲርካያ ከኣ ወይ ከተጥሕለካ እያ ወይ ናብ ገለ ወሰን ምድሪ ከተብጽሓካ እያ ማለት እዩ። ስለዚ ሎማዓንቲ ንሪኦ ቃል ኣምላኽ እውን እንተኾነ ራእይ ዘይብሉ ህዝቢ ስዲ ይኸይድ ዝብል እዩ። ምሳሌ 29:18 ደኣ ርኢናዮ። ራእይ ዘይብሉ ህዝቢ ስዲ ይኸይድ። ሕጊ እግዚኣብሔር ዝሕሉ ሰብ ግና ብፁዕ እዩ ይብል ናይ እግዚኣብሔር ቃል። ስለዚ እንታይ የድልየካ እዩ ማለት እዩ ኣብ ጎደና ህይወት? ዕላማ ክህልወካ ኣለዎ። ራእይ ማለት ዕላማ እዩ። ምናልባት ምድንጋር ይፍጠር እዩ ኣብዚ ዘመን እዚ። ራእይ ኣለኒ፣ ራእይ ኣለኒ፣ ራእይ ኣለኒ ክብል ከሎ ቁሩብ እንታይ ይኸብደካ እዩ? ብዙሕ ሽግር ይፈጥር እዩ ማለት እዩ። ዕላማ ማለት እዩ። ብዘየገድስ ኣበየናይ ደረጃ ዕድመ ክልል ኣለኻ፣ ዕላማ እንተ ደኣ ዘይሃልዩካ ኣብዚ ምድሪ ምህላውካ፣ ናበይ ከም ትኸይድ እንተ ደኣ ዘይፈሊጥካ፣ ኣበይ ከም ትበጽሕ እንተ ደኣ ዘይፈሊጥካ፣ ካብቲ ሕጊ እግዚኣብሔር ኢኻ ትወጽእ ማለት እዩ። ነቲ ናይ እግዚኣብሔር ነገር እንታይ ትገብሮ ማለት እዩ? ዕሽሽ ኢኻ ትብሎ ማለት እዩ። ደስ ከም ዝበለካ ኢኻ ትኸይድ፣ ከም ዝጠዓመካ ኢኻ ትመላለስ፣ ከም ዝፈቐድካዮ ኣብ ውሽጥኻ ዘንቀዶ ነገር እናገበርካ ንኽትከይድ ኢኻ ትተባባዕ ማለት እዩ። ራእይ ምሳሌ 29:18፣ ምናልባት እዛ ዘንበብኩ ሓድሽ ትርጉም ዘለኩም ኣብ ሓድሽ ትርጉም ዘላ ቃል እያ ማለት እዩ። ራእይ ዘየልቦ እንተ ኾነ ህዝቢ ስዲ ይኸይድ፣ ሕጊ ዝሕሉ ግና ብፁዕ እዩ። ሕጊ ዝሕሉ ናይ መን ሕጊ? ናይቲ ሰማይን ምድርን ዝፈጠረ እግዚኣብሔር። ምናልባት ራእይ ክንብል ከለና እንታይ እዩ? ኣብዚ ኾንካሲ ኣብ ርሑቕ ዘሎ ነገር፣ ሓደ ውዱእ ነገር ምርኣይ ማለት እዩ። ስለዚ ናብቲ ውዱእ ነገር ንኽትከይድ ከኣ ንጉዕዞ ትጅምር ማለት እዩ። ምስ እምነት እንታይ ዝተሓሓዝ እዩ ማለት እዩ? እምነት ማለት ነቲ ዘይረአ ነገር፣ ነቲ ዘይረኣኻዮ ነገርስ ብተስፋ እንታይ ምግባር ማለት እዩ? ምርካብ ማለት እዩ ማለት እዩ። ነቲ ብርሑቕ ዘሎ ነገርሲ በቃ ብእምነትሲ ምጭባጥ ማለት እዩ። ትሪኦ ነገር የብልካ። ምድሓንና እኮ ብእምነት እዩ። ብእምነት ኣሚንና ግን ጉዕዞና ግን ናብኡ ንቕጽል ማለት እዩ። ስለዚ እቲ ራእይ ከኣኒ ኣብዚ ኾንካ ሓደ ውዱእ ስእሊ ትርኢ። ኣብ ናብራኻ ክኸውን ይኽእል እዩ፣ ኣብ ደቅኻ ክኽእል ይኸውን እዩ። ራእይ እንተ ዘይሃልዩካ፣ ትሪኦ ነገር እንተ ዘይሃልዩ ግን ጸገም ኣሎ ማለት እዩ። ምኽንያቱ ህይወት፣ ራእይ ናይ ህይወት ማእሰሪ እዩ ማለት እዩ። ናይ ጎደናኻ፣ ናይ ጉዕዞኻስ እንታይ ማለት እዩ? መእሰሪ እዩ ማለት እዩ። ቀላሲኻ እዩ ማለት እዩ። ኣሳሪኻ እዩ ማለት እዩ። ናበይ ክትከይድ ከም ዘለካ ዝመርሕ መገዲ እዩ ማለት እዩ። ምኽንያቱ እግዚኣብሔር ኣምላኽ፣ እቲ ነምልኾ ኣምላኽ ንሕና እንታይ እዩ? በዓል ዕላማ እዩ ማለት እዩ። ሰብ ክፍጠር ከሎ ብዕላማ እየ ተፈጢርና ንብል። ብዕላማ እንተ ደኣ ተፈጢርና ብዕላማ ክንመላለስ ዝግብኣና እዩ ማለት እዩ። እግዚኣብሔር ኣምላኽ ዘፍጥረት ፍጥረት ቅድሚ ምጅማሩ፣ ቅድሚ እታ ቀዳመይቲ መዓልቲ ነታ ሻድሸይቲ መዓልቲ እዩ ርእይዋ። ነታ ሻድሸይቲ መዓልቲ ምስ ረኣየ ኣብቲ ቀዳማይ ዕዮ ክጅምር ኣለዎ። ምኽንያቱ ውዱእ ዝረኣዮ ሓደ ሰብ ዝበሃል እዩ። እዚ ሰብ ዝበሃል ከኣ ዝቕመጠሉ ስፍራ እንታይ ክኸውን እንተኾይኑ ክዳሎ ኣለዎ ማለት እዩ። ስለዚ ንሕና ኸ እንታይ ኢና ንርኢ ዘለና ኣብ ህይወትና? ኣብ ናብራኻ እንታይ ትርኢ? ኣብ ውሉድካ እንታይ ትርኢ? ኣብ ሕብረትካ እንታይ ትርኢ? ራእይ እንተዘይሃልዩ ግን ጸገም ኣሎ ማለት እዩ። ስለዚ እግዚኣብሔር ምጽእ ኢሉስ በቃ እስኪ በቃ ብመጀመርያ እግዚኣብሔር ሰማይን ምድርን ፈጠረ። ምጽእ ኢሉስ ርእይዎ ጽቡቕ ኮነ እሞ ከምዚኣ ንወስኸላ ኣይኮነን ኢሉ። ሓደ ውዱእ ነገር ርእዩ ሽዑ ፕላን መዓልቲ ብመዓልቲ ግዜ ብግዜ እናኸገበረ ኸይዱ። እቲ ቀዳማይ እዩ፣ ግን ሓደ ነገር ኢኻ ትርኢ፣ ነቲ ዝረኣኻዮ ናብኡ ምስጓም ማለት እዩ። ስለዚ እንታይ ኢና ንርኢ ንሕና ኸ? ኣለና ድዩ ንሪኦ? ነፍሲ ወከፍና እስኪ ንሕሰብ። ንሪኦ ኣሎ ድዩ ወይስ ነብር ጥራይ ኢና ዘለና? ኣፈጸምቲ ራእይ ዲና ዋላስ ራእይ ኣለና እዩ ንሕና? ኣብ ህይወትካ መጀመርያ ሰብ ኣብ ግሊ ህይወቱ እንተ ደኣ ዕላማ ዘይሃልይዎ፣ መጀመርያ ብግልኻ ዕላማ ክህልወካ ኣለዎ። ናበይ ክትበጽሕ ትደሊ ኣለኻ? ጉያኻ ናበይ ክትበጽሕ እዩ? ሰንበት ምምጻእካ እንታይ ንኽትረክብ እዩ? ናበይ ንኽትበጽሕ እዩ? እቲ ትጓዓዞ ዘለኻ ኸ ብትኽክል ከምኡ ይኸደልካ ኣሎ ድዩ? ናብቲ ዝጠመትካዮ የብጽሓካ ኣሎ ድዩ? እናረኣኻዮ ኢኻ ክትከይድ ዘለካ። ስቕ ኢልካ እንተ ደኣ ትጓዓዝ ሃሊኻ ግን ጸገም ኣሎ ማለት እዩ። ራእይ ዘይብሉ ሰብን ኮምፓስ ዘይብላ መርከብን ሓደ እዩ። ራእይ ዘይብሉ ሰብን ወይ ዕላማ ዘይብሉ ሰብን ኣብ ህይወት ማለት እዩ፣ ኮምፓስ ዘይብሉ መርከብን ሓደ እዩ። ምኽንያቱ እታ መርከብ ኣብ ልዕሊ ባሕሪ እናኸደት ኮላ ንፋሳት እንተደፋእ፣ ማዕበላት እንተተላዕለ፣ እቲ ኮምፓስ እንተ ደኣ ሃልዩ ብዘበለት ኣቢላ ካብቲ ኣቕጣጫኣ ወይ ካብቲ ዳይሬክሽና ኣይትወጽእን እያ። ምኽንያቱ እቲ ካፒተን ኣብኡ ዘሎ ናበይ ኣንፈት ክኸይድ ከም ዘለዎ ኦረዲ እንታይ እታ ኮምፓስ ኣሲርዋ ኣሎ ማለት እዩ። እታ ኮምፓስ እንተ ደኣ ፋሕ ኢላሃካ ግን ዋላ ማዕበል ኣየሃሉ ነው ነጀው ጥራይ ኢኻ ክትብል ኣብቲ ማእከል ባሕሪ። ምኽንያቱ ዝኣሰርካዮ ነገር የለን፣ ክበጽሖ ዝግብኣካ ነገር የለን ማለት እዩ። ራእይ ዘይብልካ እንተኾንካ ከኣ እንታይ ኢኻ ክትኸውን ማለት እዩ? ማዕበል መጽእ ናብቲ ክጋላድመካ እዩ፣ ገለ መጽእ ናብቲ ክጋጨወካ እዩ። ዕላማ እንተ ደኣ ሃልዩካ ግን ንፋስ ይምጻእ ማዕበል ይምጻእ ብዘየገድስ ናብኡ ገጽካ ኢኻ ትኸይድ ማለት እዩ። ንድሕሪት ዝበሃል ነገር የለን ማለት እዩ። ንየማን ንጸጋም ምናልባት ከብለካ ክእል እዩ። ተመሊስካ ግን ኣብ ስፍራኻ ኢኻ ትርከብ ማለት እዩ። ተመሊስካ ግን ኣብ ቦታኻ ኢኻ ትርከብ። ስለዚ ራእይ ወይ ዕላማ ክህልወካ ኣሎ ማለት እዩ። ዕላማ እንተዘይሃልዩካ ግን ዝመጸ ነገር ክጎተካ ክእል እዩ ማለት እዩ። በዚ ኣለዉ ትብል ናብዚ ክትመጽእ ኢኻ። በዚ ዝስሕብ ተልዮም ናብዚ በቃ ነው ነጀው ብንፋስ በቲ ዝመጽእ ነገር እናተዘበጥካ ኢኻ ትኸይድ ማለት እዩ። ራእይ እንተሃልዩካ ግን ልክዕ ከምቲ እቲ ካፒተን ነታ መርከብ ንየማን ንጸጋም እናተጋፈጠ ምስ ንፋሳት ናብቲ ዝኣሰሮ ዳይሬክሽን ክኸይድ ዝቃለስ፣ ኣብ ህይወትካ ዕላማ እንተ ደኣ ሃልዩካ ከኣ ንየማን ጸጋም ከይበልካ ምስቲ ዝገጥመካ ዘሎ ንፋሳት፣ ምስቲ ዝገጥመካ ዘሎ ኩሉ ነገር እናተዳፋእካ ኢኻ ትኸይድ ማለት እዩ። ስለዚ ራእይ ክህልወና ጽቡቕ እዩ ማለት እዩ። ብግዲ እዩ ክህልወና። እንተ ዘይሃልዩና ግን ኣብ ጸገም ክንወድቕ ኢና ማለት እዩ። ንነብር ንኽእል ኢና። ምንባርና ግን ምንባር ጥራይ ኮይኑ እዩ ዝተርፍ። ምንባርና ክጽብቕ እንተ ደኣ ኮይኑ፣ ህይወትና ክጽብቕ እንተ ኮይኑ፣ ኣብ ውልድና ድዩ፣ ኣብ ኩሉ ነገራትና ክጽብቕ እንተ ኮይኑ ግን ራእይ ክህልወና ኣለዎ። ካብ ሕጂ እንተ ደኣ ዕላማ ዘይሃልዩካ ማለት እዩ፣ ንእሽቶ ይኩን ዓቢ ብዘየገድስ፣ ትማሊ ዕላማ እንተ ዘይነይሩካ ምስ ተረድኣካ፣ ሎሚ ዕላማ ከም ዘድልየካ ተፈሊጥካ ዕላማ ክትገብር ኣለካ ማለት እዩ። ኣብ ቁጠባዊ ክኸውን ይኽእል እዩ፣ ኣብቲ መንፈሳዊ ዓለም ክኸውን ይኽእል እዩ። ዕላማ ግን ክህልወካ ኣለዎ። ናበይ ገጽካ ኢኻ ክትበጽሕ ትደሊ ዘለኻ? ስለዚ ራእይ ክህልወና ይደሊ እግዚኣብሔር። ራእይ ዘይብሉ ህዝቢ እንታይ ኢሉ? ስዲ። ማእሰሪ ትረኽበሉን ኢኻ። መእሰሪ ዝበሃል ነገር የብሉን። ሕጊ እግዚኣብሔር ዝሕሉ ግና ብፁዕ እዩ ኢልዎ ማለት እዩ። ስለዚ ሰብ ብውልቁ ክርኢ ክእል ይኸውን እዩ፣ ዝተፈላለየ ዓይነት ራእይ ብሕልሚ ክርኢ ክእል ይኸውን እዩ፣ ካብ ኣምላኽ ክቕበሎ እውን ይኽእል እዩ ማለት እዩ። እግዚኣብሔር ንምድሪ ምስ ፈጠራ ኩሉ ጽቡቕ እናበለ ክመጽእ ጸኒሑ፣ ደስ ኢልዎ፣ ባህ ኢልዎ፣ በቃ ኣብ ሻውዓይ መዓልቲ ኣዕሪፉ። ብድሕሪኡ ግን እንታይ ክኸውን ጀሚሩ? ምድሪ ከኣኒ ተበላሽያ ከኣ ርእይዋ። ኣብ ዘመን ኖህ እንተ ደኣ ርኢናዮ ማለት እዩ። ኖህ ካብቶም ካብ እግዚኣብሔር እንታይ ዝገበረ ሰብ እዩ? ምድሓን ንዕኡ እትኸውን መርከብ ዝሰርሐ ሰብ እዩ ማለት እዩ። ሓደ ዕላማ ናይ ኖህ እንታይ እዩ ነይሩ? እግዚኣብሔር ንምድሪ ከጥፍኣ ምስ ደለየስ፣ ኖህ ግን እንታይ ነይሩ ማለት እዩ? ጻድቕ ሰብኣይ ነበረ ይብሎ ማለት እዩ። ካብ ሕጊ እግዚኣብሔር ዝዓለወ ዝተበላሸወ ሕብረተሰብ ነይሩ ማለት እዩ። እግዚኣብሔርሲ ንእግዚኣብሔር ዘየቋጽር ሕብረተሰብ ተፈጢሩ ነይሩ ማለት እዩ። ኣምላኽሲ ምድሪ ብምፍጣሩ በቃ እቲ ኩሉ ጽቡቕ ዝበሎ ነገር ብምፍጣሩ ዝተጸዓሰሉ ዘመን በጺሑ ነይሩ ማለት እዩ። ምኽንያቱ እቲ ሰብ፣ እቲ ህዝቢ እቲ ካብቲ ዕላማ እግዚኣብሔር፣ ካብቲ መፍጠሪኡ ወፂኡሲ ከም ድላዩ ፍኑው ክነብር ጀሚሩ ማለት እዩ። ብፍርሃት እግዚኣብሔር ዝመላለስ ሓደ ሰብ ከዓ ግን ኣብኡ ተረኺቡ ማለት እዩ። እዚ ብፍርሃት እግዚኣብሔር ዝመላለስ ሰብ፣ ንርእሱ ኣብ ቅድሚ እግዚኣብሔር ዘጸደቐ ሰብ፣ ኣብ ቅድሚ እግዚኣብሔር ሞገስ ዝረኸበ ሰብ ግን ምስታ ትጠፍእ ከጥፍኣ ዝደለየ ዓለም እግዚኣብሔር ከጥፍኦ ይደልየን፣ ከጥፍኦ ይደልየን። ብጽድቂ ትመላለስ እንተ ደኣ ሃሊኻ፣ ኣብቲ ርኽሰት ዝመልኦ ስፍራ፣ ኣብቲ ዓመፅ ዝመልኦ ስፍራ፣ ኣብቲ ምፍልላይ ዝመልኦ ስፍራ፣ ብጽድቂ ንእግዚኣብሔር እናረኣኻ ንሓቂ ደው ኢልካ ትመላለስ እንተ ደኣ ሃሊኻ፣ እግዚኣብሔር ማስጣ ናይቶም ረስያን ኣባኻ ወይ ከዓ ንዓኻ እውን ምስኦም ኣይልክመካን እዩ። ንዓኻ ዝኸውን ኣጀንዳ ይፈልግ እግዚኣብሔር። ክሕልወካ ንዓኻ እግዚኣብሔር ንበይንኻ ክትከደሉ ትኽእል፣ በቃ ንዓኻ ዘድሕነሉ። ስለዚ እንታይ ገይሩ? መርከብ ንዓኻ ስራሕ ኢሉ፣ ንዓኻን ንስድራኻን። እንታይ ግበር? መርከብ ስራሕ ስለ ዝበሎ ግን ብድድ ኢሉ ኣይተጓዕዘን። እግዚኣብሔር ዲቴይል ሂቦ ማለት እዩ። ካብኦም ኣእዋም፣ ብዙሕ ኣእዋም ነይሩ እዩ፣ ጽሕድኦም ክኾን ኣለዎ። ምኽንያቱ ኣውሊዕ ምበሎ፣ ሰራው ምበሎ፣ ዓላ ምበሎ፣ ጽሕድኦም። ምኽንያቱ እግዚኣብሔር ንነፍሲ ወከፍ ነገር ክበካ ከሎ ብምኽንያት እዩ ዝዛረብ፣ ብምኽንያት እዩ ዝነግረካ። ሱቕ ኢሉ ስለ ምባል ኣይኮነን ዝብለካ። ካብ ጽሕዲ ክስራሕ ከም ዘለዎ፣ ቁመታ ክንደይ ንላዕሊ ክትከውን፣ ክንደይ ንጎኒ ክትከውን ከም ዘለዋ ኩሉ እዩ ነጊርዎ። እዚ ራእይ እዚ ተቐቢሉ፣ እዚ መልእኽቲ ተቐቢሉ ኸ እንታይ እዩ ገይሩ? ናብ ስራሕ እዩ ነቒሉ። ስለዚ ዕላማ እንተ ደኣ ሃልዩካ፣ ራእይ እንተ ሃልዩካ እንታይ ኢኻ ትኾን ማለት እዩ? በቃ ናብ ዕዮ ኢኻ ትጎይ፣ ናብ ስራሕ ኢኻ ትቃለስ። ሓንሳብ ምስ ተቐበላስ እንታይ ይገብር እምባ? ማለት እንታይ ክገብረላ? ወይ ኣኼባ ገይሩ ምስ ደቁስ እንታይ ንግበር እዞም ደቀይ ገለ ነጊርዎ እዩ። ብምንታይ ክልብጣ ከም ዘለዎ፣ ኣብ ደገኣ ከመይ ክኸውን ከም ዘለዎ፣ መሳኹታ ከመይ ክኸውን ከም ዘለዎ፣ እቶም ክኣትዉ ዝግብኦም እንስሳታት ከክንደይ ክኾኑ ከም ዘለዎም ሙሉእ ብሙሉእ እንታይ ገይርዎ እዩ? ዘፍጥረት እንተ ደኣ ርኢናዮ 6፣ ምዕራፍ 6 ካብ 5 ኒነው ወሪድ ኩሉ ብዛዕባኡ እዩ ዝዛረብ ማለት እዩ። ኩሉ እዩ ነጊርዎ። በቃ ነዛ ራእይ እዚኣ ሒዙ እንታይ ገይሩ? ኖህ ተጓዒዙ። እታ ዕላማ እንታይ እያ? ንሱ ንርእሱ ምስ ደቁ ዝድሕነላ መርከብ ካብቶም ፍጥረታት ከ እንታይ ክገብር? ነፍሲ ወከፍ ፍጡር ከኣኒ ከተርፍ ማለት እዩ። ስለዚ ነዚ ጉዕዞ እንታይ እዩ ገይርዎ? ተበጊሱሉ እዩ ማለት እዩ። ሓደ ራእይ፣ ሓደ ዕላማ ረኺቡ። ስለዚ ዕላማ እንተ ደኣ ሃልዩካ ኣብቲ ሽዑ እዋን ብዙሕ በቃ ኣብ ምድረ በዳ ዋላ ከም ሰብ እውን ንስኻሲ ኣብ ስቕ ኢልካ መርከብ ክሰርሕ እንተ ደኣ ኾንካ፣ መርከብ ዝሰርሑ ሕጂ ኣብቲ ጥቓ ገምገም ባሕሪ እዩ። ምናልባት ኣብዚ ሜድያታት ተዳሪኹም ምስ ሰርሕዎንሲ ኣብቲ ወደብ ከባቢ ስለ ዝኾነ ኣብኡ ከለዉ ደፊኦም ጥራይ እዮም ዘእትወን ነዘን ዓበይቲ። ስቕ ኢልካ ምድረ በዳ እንተሰሪሕካ ብምንታይ ኢኻ ናብኡ ከተቕርባ? እዚ ጭንቂ እዩ ማለት እዩ። እሞ ኸዓ ኣብቲ ሽዑ ዘመን ከዓኒ በቃ ክሕሰብ ዘይከኣል እዩ ማለት እዩ። ዕላማ ዘለዎ ሰብ ግን በቃ ክገብሮ በቃ ኣብ ባዶ ቦታሲ፣ ምኽንያቱ ሓደ ነገር ስለ ዝረኣየስ ንኽገብሮ እዩ ዝጓዓዝ። ከመይ ስለምንታይ ገለሲ ወዲእዎ እዩ። ተወዲእዎ እዩ። ምናልባት ኣብዚ ከተማ እንተ ደኣ ርኢኹሞ ሕጂ ብጣዕሚ ዓበይቲ ህንጻታት ይህነጽ ኣሎ። ብዙሕ ዓበይቲ ህንጻታት ኣሎ። እዚ ህንጻታት እዚ ንኣብነት ሓደ ጎልጎል እንተ ደኣ ናይ ማንቸስተር ካውንስል ሃልዩ፣ ማንቸስተር ካውንስል እዚስ በቃ ሓደ ነገር ክስራሕ ኣለዎ እንተ ተባሂሉ፣ በቃ ንክኢላታት እዮም ዝጽውዑ። እንታይ ይኹን? ዝተፈላለዩ ክኢላታት ኣምጺኦም፣ እዚ ከምዚ ዓይነት ህንጻ እንተ ተሰሪሑ፣ ከምዚ በቃ ዘዋጽኦም ከኣ ይመርጹ ማለት እዩ። እዚ ህንጻ ውዱእ ግን ንዓና፣ ንሕና ቅድሚ ምርኣይናሲ እቲ ዝረኣዮ ሰብ፣ እቲ ዝሰርሖ ሰብ ርእይዎ እዩ። ውዱእ ነገር ርእዩ እዩ ንዓና ርእዩና። ኣብ በብጽባሕ እንታይ ንግበር፣ ከመይ ይኹን እንዳበለ ኣይኮነን ገይርዎ። ወዲኡ ምስ ኣረከቦም፣ ምስ ተቐበልዎ፣ ምስ ኣመኑሉ፣ ብብዙሕ ላዕልን ታሕትን፣ ብብዙሕ ተፈትሹን፣ ብኹሉ ነገራት እዩ። ምኽንያቱ ኣብዚ ናይ ህንጻ ኣብኡ ስለ ንሰርሕ፣ ወላ ሓንቲ 800 ዝኣኽሉ ሰራሕተኛታት ኣብ ዘለዎ ሲ፣ ወላ ሓንቲ ሽግር የብልካ። ምኽንያቱ እቲ ስእሊ ኣሎ፣ እቲ ራእይ ኣሎ፣ እቲ ዕላማ ኣሎ፣ ዘዳፍእ ዘጓራፍጥ የብልካን። ምኽንያቱ ዕላማን ራእን እንተሃልዩ ኣብቲ ራእይ ኢኻ ትሰርሕ፣ ኣብቲ ዕላማ ኢኻ ትንቀሳቐስ። ራእን ዕላማ እንተዘይሃልዩካ ግን በቃ ብድድ ክትብል ከለኻ ኣብ ርእስኻ ሓደ ነገር ይመጽእ እሞ ክትገብሮ ትኸይድ። ወይ ከዓ ኣቢ ከምዚኣ ገይሩ ኣሎ እንተኢሎም ንዓኣ ንኽገብራ ኸይድ ማለት እዩ። ንሱ እዩ እኮ ሓሲቡ ጀሚርዋ ዘሎ። ናቱ ዕላማ እያ። ኣነ ኸዓ ነታ ናቱ በቃ ኸደልያ። እዚ ዕላማን ስለ ዘለዎ ግን እንታይ ይገብረካን እዩ? ዘጎራፍጥ የለ ማለት እዩ። ስለዚ እቲ ሰብ ናታ ባዶ ነገር ይርእይዋ። ኣብታ ባዶ ሲ ሓደ ውድእ ህንጻስ ክህሉ እዩ በቃ ይርእዮ። ምስ ኩሉ ነገሩ እዩ። ተዳሪኹሞ ሕጂ እቲ ህንጻታት ኮንስትራክሽን ምስ እንተተሓፂሩ ርኢኹሞ፣ እቲ ኣብኡ ዝቕምጥዎ ስእልታት ናይታ ቦታ ፋይናል እታ ስእሊ ንሳ እያ። ኣብዛ ቦታስ ከምዚኣ ኢና ክንገብረልካ እዮም ዝብሉኻ። እሳ እዮም ኣርእዮምና። ተመሊስና ምስ ተወደአት ተዳሪእናያ ንሳ ብኣ እያ ትጸንሓካ። ገረብ እውን ኣብቲ ስእሊ እንተዳሪእኹሞ፣ ምናልባት ስኢልኩሞ ኺዱ፣ እንተ ደኣ እቲ ስእሊ ርኢኹሞ፣ እታ ገረብ ኣብኡ ዘላ ኣብቲ ስእሊ ሲ ንምጽባቕ ነታ ዲዛይን ኣይኮነን ኣቐሚጦማ። ኣብታ ምድርስ እታ ገረብ ክትህሉ ኣለዋ ናይ ግድን። ዝኾነ ቤንችታት ኣብኡ ኮፍ መበሊ እንተ ደኣ ርኢናዮ ሰባት ገለ ኣብቲ ዲዛይን እንተ ደኣ ሃልዩ ሲ እቲ ኮፍ መበልስ ኣብኡ ኣሎ። እቶም ሰባት ምናልባት ንስኻ ኮፍ ክትብለሉ ትኽእል ኢኻ። ስለዚ እቲ ኮፍ መበሊ ከም ዘሎ ሲ ኩሉ እንታይ እዩ ዲቴይል በቃ ብስነ ስርዓት እዮም ተጠንቂቖም ዝሰርሕዎ እቲ ብኡ ዘሎ። ስለዚ እንተ ደኣ ዕላማ ወይ ሓደ ራእይ ሃልዩካ እንታይ ኢኻ ማለት እዩ? ኣብኡ ኢኻ ትሰርሕ። ኣብኡ ኢኻ መዓልቲ ንመዓልቲ። ናይ 2 ዓመት ፕሮጀክት እንተ ደኣ ኮይኑ ሲ ዓመታዊ ኣንዋል እንታይ ኣሎ? ፕሮግራም ኣሎ። ሎሚ ዕለት 1 ወርሒ 1 ከምዚኣ ክንገብር ኢና፣ ዕለት 2 ከምዚኣ ክንገብር ኢና፣ ዕለት 3 ከምዚኣ እንዳበሉ ክሳዕ እታ መጨረሻ። እተን ዓመታት ሲ፣ እተን ቁፅሪ፣ እተን መዓልቲ ብመዓልቲ ሲ እንታይ ክግበር ከም ዘለዎ እዩ ዝስራሕ ማለት እዩ። ስለዚ ከምዚ ዓይነት ዕላማ ራእይ ስለ ዘለዎ ወላ ሓንቲ ሽግር የብሉን። በቲ ዝወፀ መስርሕ ብዲሲፕሊን እንታይ ኸውን? ሰራሕተኛ ብጥንቃቐ ሰርሕ ማለት እዩ። እዚ ኣይጠዓመንን፣ እዚ ከም ዝኸውን ኣሎ ዝበሃል የለን። እቲ ስእሊ ተዋሂቡካ ኣሎ፣ ኣብኡ ንበር። ስለዚ እግዚኣብሔር ከዓ ንዓና ከምኡ እዩ ዝደለና። እቲ ስእሊ ሂቡና ኣሎ። እቲ ኣብዚ እዩ ዘሎ እቲ ስእሊ። እቲ ምስጢር ሲ ኣብዚ ጽሑፍ እዚ እዩ ዘሎ ማለት እዩ። ኣብኡ ክንመላለስ እዩ ዝደለና እግዚኣብሔር። ኣብኡ ከምኡ ክንከይድ ደኣ እምበር ተደናገፅቲ ኮይንና ክንመላለስ ኣይደልን እዩ። ከምኡ እዩ ዝርዳኣኒ ዝበሃል ክርስትና የለን። ቃል ኣምላኽ እንታይ እዩ ዝብል? ወይ ጸገም የብለይን ዝበሃል ቋንቋ የለን። ቃል ኣምላኽ ከ እንታይ ይብል? ኩሉ መለክዒ። ምኽንያቱ ራእይ እንተሃልዩካ ነቲ ቃል ዝብሎ ኢኻ ሪፈረንስ ተምጽኦ። እንታይ እዩ ዝብል እቲ ቃል? ብዙሓት ሰብ ራእይ ኣለዉ እኮ ኣብዚ ምድሪ፣ ብዙሓት ሰብ ራእይ ኢና ዝብሉኻ። ራእይ ኸ ዘይረአ ራእይ የለን ባይዘወይ። እዚ ክብለኩም ዝጸናሕኩ ናይ ህንጻ ሲ እቲ ዝረኣዮ ሰብ ሲ የርእየና፣ ቀዲሙ የርእየና። ዘይረአ ራእይ የለን። ብዙሕ ግዜ ኣብዚ ምድሪ ክርስትና ግን ዘይረአ ራእይ እዩ ዘሎ። ራእይ ኣለኒ ንብለካ፣ እስቲ ራእይ እንተልካዮስ በቃ ንጎሆ ንጎሆ እዩ ዝርእያ፣ ንጎሆ ንጎሆ ክርእየካ እዩ ዝሓስብ። ውዱእ ራእይ የብሉን። ስለ ዘይብሉ ራእይ ኣለኒ ንብለካ። እሞ በይሎ እቲ ራእይ በቃ ምጽእ ኢሉ ሓደ መዓልቲ በቃ ጎይታ ከምዚ ኢሉኒ ንብለካ። ድሕሪ 4 ሰሙን ድዩ ዋላ ድሕሪ 2 ወርሒ 4 ወርሒ ከዓ ነታ ዝበላ ርስዕ ኣቢሏ ሎሚ ከዓ ከምዚ ኢሉኒ ንብለካ። ኣምላኽ እቲ ዝበሎ እንዳነቕነቐ ኣብቲ ዝበሎ ደኣሉ ዝኸይድ እምበር መመዓልቲ ጽባሕ ጽባሕ ሓድሽ መልእኽቲ ይበካኒ። ነቲ ዝሃበካ ግን ዝሃንጾ ነገር፣ ነቲ ዝበለካ ግን ዝውስኸሉ ነገር። ስለዚ እቲ ራእይ ሲ ዝረአ እዩ፣ ዘይረአ ራእይ የለን። ዮሴፍ ሓሊመ ምስ በለ ነቲ ሕልሚ ብትኽክል እዩ ኣርእይዎም፣ ብትኽክል ነጊርዎም። እቲ ሕልሚ ኸ ኣብ ጊዜኡ ኸ ተፈጺሙ። እንዳኣተይ ኢሉ ኣብ ማእከል ኮይና እተን 11 ኸ ሕጂ በቃ ግልጺ እዩ ማለት እዩ። ወርሕን ከዋኽብትን፣ ፀሓይን ወርሕን ምስ ከዋኽብቲ ኸ ኢሉ ውዱእ። ንፈርዖን ክፈትሐሉ ኸ ፈርዖን ትኽክል ዝኾነ ሕልሚ በቃ ትኽክል እዩ እቲ ዝበሎ ዘሎ። ሕጂ ሓንሳ ሓንሳ በቃ ዘየለ፣ ዘይግለጽ ነገር ሲ የለን ማለት እዩ። ራእይ ሲ ዝግለጽ ነገር እዩ። እንተ ደኣ ዕላማ ሃልዩካ፣ እቲ ዕላማኻ ሲ ነቲ ክትበጽሖ ትደሊ ሲ ክትሪኦ እንተዘይክኢልካ፣ ብሃፋ ናይ ዕላማ ጥራይ ኢኻ ክትመላለስ ትኽእል። ዕላማ ኣለኒ ብዝብል ሃፋ ኣብ በብጽባሕ ይበንን። ሃፋ እንታይ እዩ ዝገብር? ይበንን እዩ፣ ኣይተሓዝን እዩ። ብሃፋ ናይቱ ግን እንታይ ክትገብር ትኽእል ኢኻ? ክትቅጽል ትኽእል ኢኻ ማለት እዩ። ትጓዓዝ ማለት እዩ። ዝጭበጥ ነገር ግን የብሉን። ትጓዓዝ፣ ዝረአ ነገር ግን የለን። ትጓዓዝ፣ በቃ መወዳእታ ዘይብሉ ጉዕዞ፣ ትበጽሖ ዘይብልካ። እግዚኣብሔር ንእስራኤላውያን ካብ ግብፂ ከውፅኦም ከሎ ናብታ መዓርን ጸባን እትፍልፍል መሬት ኢሉ። ናብታ መዓርን ጸባን ክብሎም ከሎ ግን ንዕኦም ግን ኣይተራእዮምን መዓርን ጸባን። ምኽንያቱ ነቲ ሕጊ እግዚኣብሔር እንታይ ክገብርዎ፣ ነቲ ሓሳብ እግዚኣብሔር ክርድእዎ በቃ ከብልዎ ይከኣሉን፣ ክእዘዝዎ ይከኣሉን። ስለዚ ራእይ ዘለዎ ሰብ ኣበይ ይበጽሕ ኣሎ ይፈልጥ እዩ። ምኽንያቱ ነቲ ዝረኣይ እዩ ስለ ዝፈልጦ ኣበይ ናይ መዓልቲ በጺሑ ኣሎ፣ እንታይ ፕሮግረስ ገይሩ ኣሎ፣ እንታይ ተሪፉ ኣሎ ይፈልጥ እዩ ማለት እዩ። ራእይ ዘይብሉ ሰብ ግን ይኾልል። እቲ ዝኾለሉ መገዲ፣ እቲ ዝሓለፎ መገዲ እውን ከም ዝሓለፎስ ኣይዝክሮን እዩ። ምኽንያቱ ናበይ ይኸይድ ኣለዉ ናይ ስለ ዘይፈልጥ እኮ። ይኾሉ ጥራይ እዮም ነይሮም። 40 ዓመት ኣብ ሓደ ጎቦ እንተ ደኣ ትኾልል ሃሊኻ ሲ፣ እቲ ከውሒ እውን ናይ ቅድሚ ሕጂ ከውሕስ ክትሪኦ ትኽእል ኢኻ። ትዝ ክብለካ ክእል እኮ። ትዝ ኣይበሎም። ምኽንያቱ ናበይ ይኸዱ ከም ዝነበሩስ ኣይፈልጡ። ጥራይ ይኸዱ እዮም ነይሮም። ክርስትና ጥራይ ምኻድ ኣይኮነን። ጥራይ ምጉዓዝ ኣይኮነን። ሓደ ነገር ርኢኻ ትኸዶ እዩ ማለት እዩ። ሓደ ነገር ጠሚትካ ክትበጽሕ ትመጣጠረሉ ነገር እዩ በቃ። ክትበጽሖ ትደሊ ነገር ክህልወካ ኣለዎ። ከም በዓል ጴጥሮስ ጳውሎስ ክትከውን ኣለካ። ዝረኣይዎ ነገር ነይሩ፣ ነቲ ዝረኣይዎ እዮም ክበጽሖ ዝጓዓዙ ነይሮም ማለት እዩ። እንተ ደኣ ዘይሃልዩካ ግን ተመላሊስካ፣ ተመላሊስካ፣ ተመላሊስካ ጥራይ ኢኻ ትተርፍ ማለት እዩ። ስለዚ እዚ ራእይ ዝበሃል ዕላማ፣ ሓንታ ራእይ ክብድ ከይትብል ብዙሕ ግዜ ኣብ ቸርች ወይ ናይ ቸርች መራሕቲ እዮም ራእይ ስለ ንሰምዕ ዕላማ ማለት እዩ። ዕላማ ክህልወና ኣለዎ። ከም ክርስትያን ዕላማ ክንጓዓዝ ዝግባኣና እዩ። ስለዚ ሰናይ ሓሳብ ዕላማ ዘለዎም ሰባት ኣለዉ። ንዕላምኦም ከዓኒ በቃ ሰባት ሲ ነቲ ዕላምኦም ከኣ እንታይ ዝገብሩ ማለት እዩ? በቃ ጨካናት ከኣ ኣለዉ ማለት እዩ። ስለዚ እቲ ዕላማ ብኸመይ ትጥቀመሉ? እቲ ዕላማኻ ወይ እቲ ራእይኻ እንተ ደኣ ኣብ ህዝቢ ወሪዱ ክሰርሕ ዘይክእል ኮይኑ፣ ኣብ ህዝቢ ወሪዱ ክረአ ዘይከኣል እንተኾይኑ፣ ነቲ ህዝቢ ከንቀሳቕስ ከሳትፍ ዘይክእል እንተኾይኑ፣ እዚ ጸገም እዩ ማለት እዩ። እቲ ዕላማ ኣለኒ ትብሎ ዘለኻ ግን እንተ ደኣ ናትካ ጥራይ ኮይኑ፣ ነቲ ህዝቢ ዘየሳትፎ ኮይኑ ግን፣ እዚ በቃ ንዕላማኻ ንስኻ ኢኻ ዕላማ ዘለካ ደኣ እምበር ነቲ ህዝቢ ዘሕብር ኣይኮነን ማለት እዩ። ንወይ ነቲ ህዝቢ ዘውፅእ ነገር ኣይኮነን ማለት እዩ። ስለዚ ራእይ ክህልወና እንተ ደኣ ኮይኑ እንታይ ክንገብር ኣለና? ክንርኢ ኣለና። በቃ ክትርኢ ኣለካ። ነቲ ዝረኣኻዮ ጉዕዞ ትጅምር። ኣምላኽሲ ነቲ ሓደ ወዱ ክሰድድ ከሎ ነዛ ዓለም ኣፍቂርዋ ይኹን። ስለዚ ኣቐዲሙ እንታይ እዩ ገይሩ ማለት እዩ? በቃ እቲ ወዲ ሰብ እቲ ዝፈጠሮ ሰብሲ ክድሕን ከም ዘለዎ ምስ ወጠነ ከዓ እንደገና በቃ የሱስ ክርስቶስ ክመጽእ ነይርዎ ማለት እዩ። ምምጻእ ጎይታ የሱስ ክርስቶስ ናብ ምድሪ ክመጽእ ከሎ ይፈልጥ ነይሩ እዩ። ንምንታይ መጺኡ ኣሎ? ዕላምኡ ብትኽክል ይፈልጥ ነይሩ እዩ ማለት እዩ። ነቲ ኩሉ ዝወርዶ ዝነበረ ግን እንታይ ገይርዎ? ጸይርዎ ይኸይዱ ማለት እዩ። ምኽንያቱ ዕላማ ዘለዎ ሰብ ንዕላምኡ ንኽበጽሕ፣ ራእይ ዘለዎ ሰብ ነቲ ራእይኡ ንኽበጽሕ ንኹሉ ተዓጊሱ እዩ ዝኸይድ። ትዕግስተኛ እዩ ማለት እዩ። ብትዕግስቲ እዩ ዝመላለስ። ስለዚ ኣምላኽ ሰብ ዕላማ ሰብ ራእይ ክንከውን ብማሕበር ደረጃ እውን እንተኾይኑ ኣብዚ ማሕበር ኣለና ዕላማ እንተ ደኣ ዘይሃልዩ ዋጋ የብሉ። ናይ ሰንበት ተመላለስቲ ጥራይ ኮይንና ኢና ክንተርፍ። ካልእ የለን። ይጠቕሶ ነይሩ ንኣብነት ዳዊት፣ ምናልባሽ ኣምላኽ እንታይ ይሰኣኖ ኢሉ፣ ምናልባሽ ቤት ንረክብ ንኸውን ኢሉ። ጽቡቕ፣ ከምኡ ራእይ እንተ ደኣ ሃልዩካ ነቲ ስእሊ ትስእሎ እሞ ናብኡ ክወስደካ ዝኽእል ጎደና ከዓ ትገብር ማለት እዩ። ሪኻ? ሓደ ነገር እንተ ርኢኻስ ነቲ ዝረኣኻዮ ውዱእ ስእሊ ትርኢ እሞ ናብኡ ከዓኒ ብኸመይ ትበጽሕ መዓልቲ ንመዓልቲ እንታይ ኢኻ ትገብር ማለት እዩ? መደብ ኢኻ ተውፅእ ማለት እዩ እኮ። ናብኡ ክወስደካ ዝኽእል ሓሳብ። ኣብ መንእሰያትና እንተ ደኣ ሓደ ነገር ትርኢ ሃሊኻሲ፣ ስለዚ ናብኦም ዝኸይድ፣ ናብኡ ዝወስድ ኢኻ ትርኢ። ኣብ ናይ ጸሎት ግሩፕ እውን ከምዚ እንተ ደኣ ኢልካሲ፣ ናብኡ ክወስደካ ዝኽእል መገዲ ከዓ ትሕንጽጾ። ሕጂ ሓደ ሓደ ግዜ ግን ብር ክንብል ከለና ሓሳብ መጸና እሞ፣ ከምኡ ከምዚ ናይ ዕለት እንጌራና ከምኡ ኢና ንመላለስ። ኖ፣ ኖ፣ ዕላማ ክህልወና ኣለዎ እምበር፣ ርሕቕ ዝበለ ዕላማ፣ ክንበጽሖ ዝግብኣና፣ ንኹሉ ዝተርፍ፣ ንብዙሓት ዝኸውን። ንብዙሓት ዘሳትፍ፣ ንብዙሓት ዘዕቢ፣ ንብዙሓት ዘውፅእ ክህልወና እግዚኣብሔር ዝደሊ እሞ ብዕላማ ክንመላለስ እግዚኣብሔር ይደሊ። እዚ ነዚ እዩ ራእይ ዘይብሉ ህዝቢ እንታይ ኢልዎ? ስዲ ይኸይድ። ራእይ እንተዘይሃልዩካ በቃ እንታይ ኮንካ ማለት እዩ? ብዘይ ዕላማ ከም ባህታኻ ኢኻ ትንቀሳቐስ ማለት እዩ። ተደሊኻ ፖለቲከኛ ትኸውን፣ ተደሊኻ ኣቡን ትኸውን፣ ተደሊኻ ኣክቲቪስት ትኸውን፣ ተደሊኻ ጴንጠ ትኸውን፣ ሰባኺ ኩሉ ትኸውን ማለት እዩ። ምኽንያቱ ዕላማ የብልካ፣ ንዓኻ ዘገድሰካ ነገር የለን። ዘገድሰካ ክትፍለጥ ዲኻ ደሊኻ፣ እንታይ ኢኻ ደሊኻ እውን ኣይትፈልጥን ኢኻ። ኣብ ኩሉ ነገር ግን ክትኣቱ፣ ከምዚ ብዘመን ኣብዚ ሜድያ እንተ ደኣ ርኢና፣ ሓንሳብ ኣብ ገለ ትረኽቦ፣ ሓንሳብ ኣብ ገለ ይኣቱ፣ ሓንሳብ ኣብ ገለ ይኣቱ፣ ሓንሳብ ኣብ ገለ ይኣቱ። እንታይ እዩ እንተ ኢልካ፣ ዕላማ እንተ ደኣ ዘይሃልዩካ፣ በቃ ከም ድላይካ ኢኻ ትመላለስ። ወላ ሓንቲ ሽግር የብልካ ማለት እዩ። ዝሓተካ እውን የብልካን። ትፈርሖ ኣምላኽ የብልካን። ትፈርሖ ሕጊ የብልካን። ትቐድሞ ነገር የብልካን። ከም ድላይካ ክትመላለስ ትጅምር ማለት እዩ። ስለዚ ብዙሕ ግዜ ራእይ እንተ ደኣ ዘይሃልይዎ ሰብ ኣብ ከምኡ እዩ ዝነብር ማለት፣ ኣብ ሓሸውየ እዩ ዝነብር። ኣብ ሓሸውየ እዩ ዝነብር ወላ ሓንቲ። ክስቶ ኢላትካ፣ ክስቶ ደጊማትካ፣ ክስቶ ከምዚ፣ ክስቶ ከምቲ እያ፣ ካሊእ የብሉን። ራእይ ዘለዎ ሰብ ግን ግዜ የብሉን ንኸምኡ። ነሄምያ ክንሪኦ ንኽእል ኢና። ናይ ነሄምያ ቅንኣት እንታይ ነይሩ? በቃ እቲ መልእኽተኛ ምስ መጸ፣ ሓደ ካብቶም ወዲ ዓዱ ምስ ተዛረቦ ብዛዕባ የሩሳሌም ዘጋጠመ፣ ብዛዕባ እቶም ምሩኻት ዘሕልፍዎ ዘለዉ ጭንቂ ምስ ነገሮሲ ልቡ እንታይ ኮይኑ? ጉህዩ፣ ሓዚኑ፣ ናብ እግዚኣብሔር ከ እንታይ ገይሩ ማለት እዩ? በቃ ጸለየ ይብለና ማለት እዩ። ኣብ ውሽጡ ግን ናብ የሩሳሌም ከይዱ ግን እንታይ ክገብር ከም ዘለዎ፣ እቲ ዝፈረሰ ቀጽርታት ክሃንጽ ግን በቃ ኣብ ውሽጡ እንታይ ኮይኑ? ሓደ ሓሳብ ተለዓዒሉ ማለት እዩ። ንነሄምያ ሽግር ኣይነበሮን እኮ። ኣብ ጽቡቕ ቦታ እዩ ዝቕመጥ። ጽቡቕ ብልዒ፣ ጽቡቕ መደቀሲ፣ ጽቡቕ ጨና፣ እሞ ኸዓ ኣሰላፊ ናይ ንጉስ ሜስ ስለ፣ ናይ ሜስ ንንጉስ ዘሰልፍ ስለ ዝነበረ፣ ናብ ቅድሚ ንጉስ ክትቀርብ ተኾንካሲ፣ ጽሬትካ ዝተሓለወ ክኸውን ኣለዎ። ጨናኻ ዝተሓለወ ክኸውን ኣለዎ። ዮሴፍ ካብቲ ቤት ማእሰርቲ እቲ ንጉስ ክጽውዖ ከሎ እንታይ እዩ ዝብል? ርእሱ ላጽዮሞ፣ ክዳን በቃ ቀይሮምሉ። ምኽንያቱ ክትቀርብ ተኾንካ፣ ኣብዛ ዓዲ ከማን ናብ ነገስታት ክትቀርብ ተኾንካሲ፣ ኣሰጋጉማኻ ከይተረፈ፣ ደርገፍ ደርገፍ ዘይኮነስ፣ ኖ፣ ከመይ ጌርካ ክትስጉም ከም ዘለካ ይንገረካ እዩ። ክዳንካ ከይተረፈ እዩ። ናብ ቤት ኣምላኽ ክንመጽእ ከለና ክዳንና መቸም እግዚኣብሔር ይመስገን እዩ ዘብል። እወ፣ ናብቶም ምድራዊ ነገር ንክቐርቡስ ፍልይ ዝበለ እዩ ማለት እዩ። ናብቲ ሰማይን ምድርን ንመጽእ ከለና ንሕናን በቃ ብዝተኻኣለ ናብ ቤት ኣምላኽ ክትመጽእ ከለኻ ብሉጽ ኮንካ ተራኢኻ ትመጽእ እምበር። እዚ ኣጋጣሚ ሲ ጽቡቕ ተኸዲንና ክንመጽእ እግዚኣብሔር እዩ ዝርእየና። ኣነ ኣይኮንኩን ዝርእየኩም። ኣነ ዝኽደን ንርእሰይ ኢለ እየ፣ ንኣምላኽካ ኢለ እየ። ንዓኹም ከሐጉሰኩም ኢለ ኣነ ተኸዲነ ኣይፈልጥን እየ። ንርእሰይ ጽቡቕ ምኽዳን ደስ ስለ ዝብለኒ፣ ካብኡ ኸዓ ዝርእየኒ ኣምላኽ ስለ ዘሎ ብኣይ ባህ ክብሎ ኣለዎ ማለት እዩ። ናብ ቤት ኣምላኽ ክንመጽእ ከለና ዋላ በቃ እንታይ ንምባል እዩ? ነሄምያ ሲ ኣብ ጽቡቕ እዩ ነይሩ ማለት እዩ። ጽቡቕ ኣነባብራ፣ ጽቡቕ ኣካዳ፣ ኩሉ ጽቡቕ ዝነበሮ ሰብ እዩ። ነቲ ኣብ ዓዲ ዝገደፉ፣ ነቲ ህዝቡ ግን በቃ ጭንቀት ናይቲ ሰብ፣ ናይቲ ህዝቢ ግን መከራ ኮይንዎ፣ ክብደት ፈጢሩ፣ ጓሂ ፈጢሩ። ስለዚ እግዚኣብሔር ከዓ ወሃቢ ሞገስ ስለ ዝኾነ ውሽጡ ስለ ዝረኣዮ እንታይ እዩ ገይሩ? ነቲ ድሌታቱ መሊእሉ፣ ንኽኸይድ ተፈቒድዎ። ንኽኸይድ ተፈቒዱ። እንታይ ንኽገብር እዩ? እታ ዕላምኡ ናቱ እንታይ እያ ነይራ? ነታ ቀጽሪ የሩሳሌም እንታይ ምግባር እዩ? ምህናጽ እያ። ንዓ ንኽሃንጽ ግን ምስቲ ህዝቢ ተላዚቡ፣ ነቲ ህዝቢ ኣእሚኑ፣ ብዙሕ ዋጋ እዩ ከፊሉ ማለት እዩ። ብብዙሕ መገዲ ከይዱ። ስለዚ ራእይ ዘለዎ ሰብ እንታይ እዩ? ወሳኒ እዩ ማለት እዩ። ዕላማ ኣለዎ ክበጽሖ ዝደሊ። በዓል ጦብያን ሰንባላጥን እውን መጺኦም ከተራርፍዎ። ኣብ ዕላል ኣይተረኸበን ነህምያ። ኣብ በለካን ለኽዓካን፣ ኣብ ምርድዳእ ኣይተረኸበን። ዘረዳድእ ጉዳይ የብሉን፣ ንሱ ዕዮ ኣለዎ። ስለዚ ዓየይቲ እንተ ደኣ ኮይንና ኣብ ምርድዳእ፣ ኣብ ምልዛብ ግዜ ኣይተጥፍእን ኢኻ ማለት እዩ። ነቲ ዕዮ ጥራይ ኢኻ ክትዓዪ ትጎዪ። ነፍሲ ወከፍ ከኣ በል ማለት እዩ። ነፍሲ ወከፍ ከኣ ነቲ 12፣ ነቲ ደገታት ከኣ እንታይ ኣልጊቡ፣ ኣልጊቡ፣ ኣልጊቡ። ምኽንያቱ ኣብ ስራሕ እንተልዩ እንታይ ኣይከውንን እዩ። ክዓዮ ዘለዎ ስለ ዝፈልጥ ነፍሲ ወከፍ ሰብ ይዓዪ ጥራይ እዩ። ይሰርሕ ጥራይ እምበር ኣብ ምዝርራብ ግዜ ኣየጥፍእን እዩ። ኣብ ምብህሃል ግዜ ኣየጥፍእን እዩ። ስለዚ እንታይ እዩ እቲ ዕላማ ንጹር እንተ ደኣ ኮይኑ ሽግር የብልካን። ዕላማኻ እንተ ዘይነጺሩ ግን ኣጸጋሚ እዩ ማለት እዩ። ሎሚ ብዛዕባ ሓደ ርእስቲ ክትዛረብ ኢኻ፣ ጽባሕ ከዓ ሓደ ርእስቲ ክመጽእ እዩ፣ ብዛዕባኡ ከዓ ክትዛረብ ኢኻ። ካብ ርእስቲ ናብ ርእስቲ፣ ካብ ርእስቲ ናብ ርእስቲ ኢኻ ትመላለስ። ክትከዶ ዝግባኣካ ነገር ግን ኣይትኸዶን ኢኻ፣ ክትበጽሖ ዝግባኣካ ነገር ኣይትበጽሕን ኢኻ። ስለዚ ሰብ ዕላማ ክንከውን እዩ እግዚኣብሔር ዝደልየና። ብዕላማ ክንመላለስ እዩ ኣምላኽ ዝደልየና። ብኸምኡ ክንኣቱ ክንወፅእ ኣይደልየናን እዩ። እዚ እንታይ ገይሩ? ዕላምኡ ከዓ እግዚኣብሔር ኣስሚሩሉ። ዕላማ ኣምላኽ እንተ ደኣ፣ ጾር ኣምላኽ እንተ ደኣ ሃልዩካ፣ እግዚኣብሔር እዩ ነቲ ዕዮ ዝዓዮ። በቃ እግዚኣብሔር ከዓ እንታይ ገይሩ? የቕንዓልካ እዩ ማለት እዩ። እቶም መራሕቲ ምርሒት ስለ ዝወሰዱ ሲሉ፣ እቲ ህዝቢ ከዓ ብፍቓዱ፣ እቲ ሰብ ከዓሲ በቃ ብፍቓዱ እንተ ደኣ ክመጽእ ጀሚሩ፣ ነቲ ስራሕ ነቲ ዕዮ እንተ ደኣ ተኣሚኑሉ ሲ ይከናወን ይሰልጥ እዩ ማለት እዩ። እንተ ደኣ እቲ ራእይ ዘይነጺሩ ግን ዝከናወን ነገር የለን። ምናልባት ስቕ ኢሉ እቲ ሰብ ክመላለስ ይኽእል እዩ። ስለ ዝተኣከብካ ትዓቢ ኣለኻ ማለት ኣይኮነን። ለውጢ ናይ ህይወት ትገብር ምህላውካ ክረጋገጽ ኣለዎ። ለውጢ ናይ ህይወት ክህሉ ኣለዎ። ሓደ ካብኡ ዕላማ እዩ። ለውጢ ናይ ህይወት ኣለና ድዩ ምእካብና? ዶስ ዋላ እንታይ እዩ? ስለዚ ዕላማ ክህልወና ይግባእ እዩ ማለት እዩ። ንጹር ዝኾነ ዘየደናግር ክርስትና ምድንጋር የብሉን፣ ኣየደናግረካን እዩ። ምድንጋር ንፈጥር ንሕና ኢና ማለት እዩ። ምድንጋር ንፈጥር ኣነ እየ፣ ንስኻ፣ ንስኺ፣ ንሕና ኢና እምበር ንጹር እዩ። ምኽንያቱ ነቲ ካብ ሰማያት ዝወረደ ጎይታ ንዕኡ ክስዕብ ተደኣ ጀሚርካ፣ ንሱ ንጹር ጎደና ህይወት ሂቡና እዩ። ኣብቲ ንጹር ጎደና ህይወት ኢኻ ትጓዓዝ። እነምጽኦ ሓድሽ ራእይ ወይ ሓድሽ ፍልስፍና የለን ማለት እዩ። ሓደ ዘሰማምዕ ጎደና ግን ክህሉ ኣለዎ። ክልተ ሰብ ተዘይተሰማሚዖም ብሓደ ኸዱ ኣይክእሉን እዮም። ከሰማምዓካ ዝኽእል ግን እንታይ እዩ? ናይ እግዚኣብሔር ዕላማ እንተሃልዩካ። ዘገርም ኣብ ናይቲ ናይ ባቢሎን ክህነጽ ከሎ እንተ ደኣ ዘፍጥረት 11 እንተ ደኣ ርኢናዮ፣ ኣብኡ ሓደ ዕላማ እዮም፣ ሓደ ነገር እዮም መዲቦም፣ ሓደ ሓሳብ እዮም ሓሲቦም። 11:6 ይሄኒ። ኣብቲ ምድሪ ፋሕ ከይንብልሲ ብሓደ በቃ ጥዑም እዩ ሓቆም እዮም። ምብትታን ኣይጽቡቕን እዩ። ኣብቲ ናብቲ ምጉጃል ኣይጽቡቕን እዩ። ኣብ ሓደ ንኹን እሞ ሓደ ዓብዪ ህንጻ ንግበር እሞ በቃ ኣብኡ ንንበር፣ ስምና ኸዓ ንጸውዕ ዝብል ኣጀንዳ እዮም ገይሮም። ነዚ ኣጀንዳ እዚ ንኽገብሩ ኸዓኒ ካብ ምንታይ ክመጽእ ኣለዎ እሞ እንታይ ጭቃ ክኸውን ኣለዎ ዝብል ጽቡቕ መቸም ጉዕዞኦም ጀሚሮም። ኣምላኽ ግን ሓደ ባህ ዘይበሎ ንዑ ደስ ዘይበሎ ሓሳብ ነይሩ ማለት እዩ። እታ ተገርም ነገር ግን እወ፣ ናብ 6 እየ ኸይደ። እግዚኣብሔር ድማ፣ "እንሆ ኹላቶም ሓደ ዝዘረብኦም ሓደ ህዝቢ እዮም። መጀመርታ ግብሮም ከኣ እዚ እዩ። ሕጂ ድማ ክገብርዎ ኢሎም ዝህቅንዎ ዘበለ ዝኽልክሎም የልቦን" ኢሉ። ዘገርም ነገር እዩ። እግዚኣብሔር ሲ በቃ ሓደ ህዝቢ እዮም፣ ሓደ ቋንቋ እዮም ኢሉ በቃ። እዚ ኸዓ ቀዳማይ መጀመርያ ግብሮም እዩ። ክገብርዎ ዝግብኦም ነገር ዝህቅንዎስ ዝኽልክሎም የለን። በቃ ሓደ እንተ ደኣ ኾንካ፣ ንምንታይ እዮም ሓደ? እቲ ሓሳቦም ሲ ሓደ እዩ። ፋሕ ከይንብል ሲ ህንፃ ንግበር ዝብል ሓሳብ ኣብ ርእሶም መፂኡ። ነዚ ነገር እዚ ሰሚሮምሉ ስለ ዝኾኑ፣ ነዚ ነገር እዚ ተሲኦምሉ ስለ ዝኾኑ ሲ ነዚ እንታይ ክገብሮም ዝኽእል ሰብ የለን፣ ክቑሞም ዝኽእል ሰብ የለን ኢሉ ማለት እዩ። ለካ ሰባት ኣብ ሓሳብ እንተ ተሰማሚዖም ሲ ክኽልክሎም ዝኽእል ከም ዘየለስ እግዚኣብሔር ይፈልጥ እዩ። ብሓደ ሓሳብ፣ ብሓደ ልቢ፣ ኣብ ሓደ ሓሳብ እንተ ደኣ ሃሊኻ፣ ንሕና ስንቴ ቋንቋና ሓደ እዩ። ቋንቋና ሓደ ክነሱ ኸማንሲ እግዚኣብሔር ይመስገን እዩ። ቋንቋና ሓደ ክነሱ ረእዮ። ስለዚ ሓሳብ ሓደ ዕላማ እንተልዩካ ኣብቲ ዕላማ ኸ ኢኻ ትጓዓዝ ማለት እዩ። እቲ ዕላማ እንታይ የምፅኣካ ማለት እዩ? እዎ ብክርስቶስ ሓደ እንዲና ክንብል ንኽእል ኢና። እዎ ብክርስቶስ ሓደ ኢና፣ ግና ንክርስቶስ ግን ኩላትና ብሓደ ኣይኮንናን፣ መቓቒልና ኢና ንሪኦ። ሕጂ ሓሳብ እንተልዩካ ግን፣ ዕላማ እንተሃልዩካ ግን፣ ከም ማሕበር ንኣብነት ኣብኡ ኢኻ። እዚኦም እኮ ህዝቢ እኮ እዮም፣ ሓደ ሰብ ኣይኮነን፣ ህዝቢ እዮም። እዞም ህዝቢ እዚኦም ስ በቃ እንተ ተሰማሚዖም ስ ክፈልዮም ዝኽእል የለን፣ ክፈላልዮም በቃ ክገብርዎ ዝደልዩ። ስለዚ ንሕና ኸዓ እንተ ደኣ ኣብ ሓደ ዕላማ፣ ኣብ ሓደ ሓሳብ ክንጓዓዝ ጀሚርና፣ ክፈልየና ዝኽእል ነገር የለን ማለት እዩ። ጠጠው ከብለካ ዝኽእል ከም ዘየለሲ ኣስተውዒሉሉ እግዚኣብሔር። ሰብሲ እንተ ደኣ ብሓደ ሓሳብ ተጓዓዝ ጀሚሩስ ክፈልዮ ዝኽእል ሓይሊ የለን፣ ከትርፎ ዝኽእል የለን ማለት እዩ። ስለዚ ከም ህዝቢ ዋላ ከም ህዝቢስ ክንሓስቦ ዝግባኣና እዩ ማለት እዩ። ሓደ ቋንቋ እናተዛረብካ እንተ ደኣ ዘይትሰማማዕ ሃሊኻ፣ ክትረዳዳእ ዘይክኢልካ ጸገም ኣሎ። እዚኦም ሓንቲ ቋንቋ እዮም ዝዛረቡ ነይሮም፣ ዋላ ሓንቲ ዘጸግሞም ናይ ምርዳእ ሽግር ኣይነበሮምን። ንዓና እውን ናይ ምርዳእ ሽግር ክህልወና ኣይክእልን እኮ እዩ። ናይ ዕላማ ሽግር ግን ኣለና። ናይ ራእይ ሽግር ግን ኣለና። ምኽንያቱ ናበይ ገጽና ከም ንኸይድ ኣይንፈልጥን ኢና ኩላትና። ተሳፈርቲ ደኣልና እምበር ኣበይ ክሳዕ ኣበይ ንኸይድ ኣይንፈልጥን ኢና። ተሳፋራይ ጥራይ እንተኾንካ በቃ ሰብ ኣብ በብዝጠዓሞ እዩ፣ ናይ ከተማ ባስ ሰብ ኣብቲ ዝደልዮ እዩ እናወረደ እዩ ዝኸይድ። እዛ ንሕና ተሳፊርናያ ዘለና ባስ ኣበይ ኣብ መወዳእታ ፈሊጥና እንተ ደኣ ዘይተሰቒልና ግን ክስቀል እዩ ክወርድ እዩ፣ ክስቀል እዩ ክወርድ እዩ፣ እንዳወረደት እንዳደየበት እያ ክትጓዓዝ ማለት እዩ። ስለዚ ዕላማ ክህልወካ ኣሎ ማለት እዩ። ዕላማ እንተልዩካ ጥራይ ኢኻ ናብቲ እግዚኣብሔር ዝበለልካ ሓሳብ ክትበጽሕ ትኽእል። ከም ማሕበር ዕላማ፣ ከም ውልቂ ሰብ ዕላማ፣ ኣብ ቤት ዕላማ፣ ኣብ ውሉድ ዕላማ። ነቶም ሎሚ ትወልዶም ዘለኻ፣ ትዕብዮም ዘለኻ ቆልዑ ዕላማ ሎሚ እንተ ደኣ ዘይርኢኻሎም፣ በቃ ክትርኢ ኣለካ። ነቲ ንሶም ክኾንዎ ዘለዎም ሲ ሎሚ ንቆልዓስ እታ ዝኸደላ መገዲ ኣርእዮ ኢና ንብል። ኣርእዮ ጥራይ ኣይኮነን፣ ኮስኩሶ። ኩሉ ነገር ስጂ ታርእዮስ ቃል ኣምላኽ ብምንጋር ጥራይ እያ። ኖ፣ ኖ። ኣብቲ ህይወት ዝበሃል ሲ መዓልታዊ ጉዕዞስ ኮስኩሶ። ከመይ ገይሩ ክነብር ከሎ ኣብ ገዝኡ፣ እንታይ ክገብር ከም ዘለዎ፣ በቃ ኩሉ ነገር ሲ ከተርእዮ እዩ ዘለካ። ዝተወሰነ ግዜ ዕድመ ጥራይ ክርእየልካ፣ ክእዘዘካ፣ ክሰምዓካ ዝኽእል። ካብኡ ኒነው ግን ኣይክኸውንን እዩ ማለት እዩ። ስለዚ እቲ ክትሪኦ ዘለካ ርኢኻ እንተ ደኣ ንስኻ ጽልዋ ፓይሎት ክኸውን ትደልዮ ተሊኻ ሲ ብዛዕባ ናይ ፓይሎት ጥራይ፣ በቃ ብዛዕባ ነፈርቲ ጥራይ ገለ ነገር ከተርእዮ ኣለካ። ነቲ ክኾነልካ ትደልዮ ሲ ከተርእዮ ጥራይ እዩ ዘለካ። ፍቕሪ ተሕድረሉ ማለት እዩ። ጽልዋ ትፈጥረሉ ማለት እዩ። ንርግጽ ምርጫ ናቱ ክኸውን ይኽእል እዩ መወዳእታ። ጽልዋ ኢኻ ተሕድረሉ። ስለዚ ራእይ ክህልወና ኣለዎ፣ ዕላማ ክህልወና ኣለዎ እዩ መወዳእታ። ብዘይ ዕላማ ንመላለስ ተኾይንና ግን ከም ድላይና ነበርቲ ኢና ክንኮን። ወላ ሓንቲ ከም ድላይና ኣተውቲ ወጻእቲ ኢና ክንኮን። ሰንበት ክመጽእ እዩ፣ ሰንበት ክትካእ እዩ። ሰንበት ክመጽእ እዩ፣ ሰንበት ክትካእ እዩ። ስራሕ ክንከይድ ኢና፣ ክንምለስ ኢና። ስለዚ ራእይ ክህልወና፣ ራእይ እንተልዩካ ስምረት ኣሎ ማለት እዩ። ኣብቲ ናይ ራእይ ሃቐና፣ ኣብቲ ናይ ራእይ ዓንኬል እንተ ኣቲኻ ኣብኡ እንታይ ኢኻ ትኾን? ኣብኡ ኢኻ ትጓዓዝ ማለት እዩ። ካብኡ ክትወፅእ ኣይትኽእልን ኢኻ፣ ምኽንያቱ ንሱ ንጹር መገዲ ስለ ዘርእየካ። በቃ ንጹር ጎደና። ኣምላኽ ንጹር መገዲ ይህቡና። እንኸደላ መገዲ ሲ ንጽርቲ እያ። ከም ክርስትያን ከዓ ክንእከብ ከለና ሲ ንጹር ጎደና እዩ ክህልወና ዘለዎ። ናይቲ ዘይኮነስ እግዚኣብሔር ሲ በቃ እቲ ዝደልዮስ እንታይ እዩ ዘሎ? ሽዑ ኣብኡ ኢኻ ትጓዓዝ፣ ኣብቲ ሓዲድ ናይ ኣምላኽ። ባዕልና ንምስርቶ፣ ባዕልና ንምህዞ ሓድሽ ነገር የለን። ንሕና እንገብሮ ግን ነቲ ትኽክለኛ እዩ ዝኾነ መገዲ ርኢና፣ ኣብኡ ግን በቃ ምስጓም፣ ኣብኡ ግን ምጓዓዝ እዩ ዘድልየና ማለት እዩ። ስለዚ ብልብና እስኪ ንሕሰብ፣ ንጸሊ እስኪ። እግዚኣብሔር ሲ ኣብ ህይወት ራእይ እንተ ዘይሃልዩካ፣ ኣብ ናብራ ራእይ እንተ ዘይሃልዩካ፣ ራእይ ክበካ እስኪ እግዚኣብሔር። ራእይ ክበኪ፣ ክመርሓካ ማለት እዩ። እግዚኣብሔር ክመርሓካ። እንታይ ኢኻ ትደሊ ዘለኻ? እንታይ ኢኺ ትደሊ ዘለኺ? ደቅኻ እንታይ ትምህሮም? ደቅኺ እንታይ ትምህርዮም? ኣብ ስራሕካ እንታይ እዩ ዘለካ ዕላማ? ኣብ ምእታው ምውጻእካ እንታይ እዩ ዘለካ? ስለዚ በዚ ነገር እስኪ እግዚኣብሔር በቃ ኣምላኽ ናይ ዕላማ ኣምላኽ እዩ። ብኸምኡ ክንመላለስ ኢሉ ዘይኮነሲ ብዕላማ ክንመላለስ እዩ ፈጢሩና እግዚኣብሔር። ብዕላማ ክንኣቱ ክንወፅእ፣ ብፍቓዱ ክንመላለስ። ካብ ብልምዲ ምምልላስ ወፂና እስኪ። ብልምዲ ትመላለስ እንተ ደኣ ኾንካ፣ ልምዲ ጸገም እዩ ኩሉ ግዜ። ብተመክሮና ኣይኮንናን ክንነብር ዘለና። ተመክሮ ጣዖት ኾነካ እዩ። ተመክሮ ማእሰርቲ ኾነካ እዩ። እንታይ ደኣ ዕላማኻ ምፍላጥ፣ ናይ ምንባርካ ዕላማ ምርዳእ፣ ናይ ምንባርካ ጉዕዞ ምርዳእ። ንምንታይ ትመሃር ኣለኻ? እንታይ ክትበጽሕ ስለ ዝደለኻ ኢኻ? ንምንታይ ትሰርሕ ኣለኻ? እንታይ ክትበጽሕ ስለ ዝደለኻ ኢኻ? ንምንታይ ትወልድ ኣለኻ? እንታይ ክትበጽሕ ስለ ዝደለኻ ኢኻ? ንምንታይ ተገልግል ኣለኻ? እንታይ ክትበጽሕ ስለ ዝደለኻ ኢኻ? እግዚኣብሔር እስኪ ምስትውዓል ክበና፣ ኣብቱ ናቱ ጎደና ክንመላለስ፣ ኣብ ሓሳቡ ክንኣቱ ክንወፅእ፣ ከምቶም ራእይ ዘይብሎም፣ ተስፋ ዘይብሎም ዘይኮናሲ፣ ከም ሰብ ተስፋ ብዕላማ ክንመላለስ ኣብዚ ምድሪ እዚ። እቲ ጎይታ ዝሃበና ዕላማስ ብግቡእ በቃ ክነማቕሎ፣ እቲ ዝተዋሃበና ምኽሊትናስ ብግቡእ ተረዲእና ከነሽርፎ። እንታይ ዝደልየካ ዘሎ እግዚኣብሔር? ኣብ ህይወት እንታይ ይደልየካ እግዚኣብሔር? ኣብ ህይወት እንታይ ይደልየክ እግዚኣብሔር? ምኽንያቱ ዕላማ እግዚኣብሔር ኣብ ነፍሲ ወከፍና ኣሎ። ዕላምኡ ምርዳእ ግን ናተይ ናትኩምን እዩ። እንታይ እዩ እግዚኣብሔር ዝደልየካ ዘሎ? እንታይ እዩ ንሱ ዝደልየካ ዘሎ ምፍላጥ ግን ናይ ነፍሲ ወከፍና እንታይ እዩ? ግዴታ እዩ። ኣገልጋሊ መፂኡ ከምዚ እዩ ክብለካ ኣይክእልን እዩ። ወይ መራሒ ቤተ ክርስቲያን መፂኡ እዚ ኢኻ ክብለካ ኣይክእልን እዩ። ባዕልኻ ግን ዕላማ እግዚኣብሔር ኣባኻስ እንታይ እዩ? ሓሳብ እግዚኣብሔርስ እንታይ እዩ? ኣምላኽ ብርግጽ ኣነ ዝሓስበልኩም ሓሳብ ኢሉ። ናይ እግዚኣብሔር ሓሳብ ሰናይን ድሓንን ጽቡቕን እዩ። ተፈታዊ ዘበለ እዩ ንዓኻ እግዚኣብሔር፣ ድሓን ዘበለ እዩ ንዓኻ ዝደልዮ እግዚኣብሔር። ንዕኡ ግን ከመይ ዝበለ እዩ እግዚኣብሔር? ክንርድኦ ዘለናስ እንታይ እዩ? በዓል ራእይ ኣብ መገዲ ጠጠው ኣይብልን እዩ። በዓል ዕላማ ኣብ መገዲ ጠጠው ኣይብልን እዩ። በዓል ዕላማ ንድሕሪት ኣይብልን እዩ። በዓል ዕላማ ኣይተርፍን እዩ። በዓል ዕላማ ኣንፈቱ ይቅይርን እዩ። ንፋስ ኮነ ፀሓይ ኣብ ዕላሙ እዩ ዝመላለስ። ንፋስ ኮነ ፀሓይ ናብ ዕላሙ እዩ ዝመጣጠር። ዕላሙ እስኪ ክገልጸልና እግዚኣብሔር፣ ሓሳቡ ክገልጸልና እስኪ፣ ምኽሩ ክገልጸልና፣ ከም ማሕበር፣ ከም ህዝቢ፣ ካብ ጉስቁልና፣ ካብ ኮለል ክንድሕን እስኪ በቃ ንኻልኦት ንኸውን ሰባት፣ ንኻልኦት ነትርፍ ክንከውን እስኪ። እስኪ ርድኣና ንበሎ ነዚ ኣምላኽ እዚ። ርድኣና እግዚኣብሔር፣ ደግፈና እግዚኣብሔር። ንኸዶ ጎደናስ ኣርእየናስ፣ ምኽንያቱ እግዚኣብሔር ኣብቲ ጎደና ከመላልሰካ ኣለዎ። እግዚኣብሔር ኣብቲ ጎደና ክመርሓካ ኣለዎ። እግዚኣብሔር ኣብቲ ጎደኑ እንተዘእትዩካ፣ ራእይ ብተስፋ ትጓዓዞ ጎደና እዩ። ኣሚንካ በቃ ትጓዓዞ ጎደና እዩ። ሓረስታይ ክዘርእ ከሎ ምምላእ ቆፎታቱ እናረኣየ እዩ ዝዘርእ። ክዘንብ ድዩ ከይዘንብ ድዩ በቃ ደበና ንፋስ ርእዩ ኣይኮነን ዝዘርእ። ክዘርእ ስለ ዘለዎ እዩ ዝዘርእ። ምኽንያቱ ክዓጽድ ምዃኑ እናተረድአ፣ ምዕጻድ ከም ዘሎ እናረድአ፣ ምምላእ ቆፎታቱ እናረኣየ እዩ ዝዘርእ። ስለዚ ክንርኢ ኣለና ሓደ ነገር እስኪ ቅድመና፣ ሓደ ጽቡቕ ነገር እስኪ ንርአ፣ ሓደ ሰናይ ነገር ናይ እግዚኣብሔር። ጎይታ ናባኻ ንመጽእ፣ ኣእዳውና ምስናይ ልብና ናባኻ ነልዕል እግዚኣብሔር። ነቲ ውዱእ ነገር ንኽትበጽሖ እንተኾንካ ክትሓልፎ ዘለካ ጎደና ኣሎ ማለት እዩ። ውዱእ ነገር ግና ቅድመኻ ርአ፣ ጽቡቕ ነገር ግና ቅድመኻ ርአ። ናብኡ ገጽካ ግን ሰጉም፣ ናብኡ ገጽካ ግን ተጓዓዝ። ስለ ዝረኣኻ ጥራይ ነቲ ራእይ ትበጽሖ ማለት ኣይኮነን። ስለ ዝተባሃለልካ ጥራይ ነቲ ዝተባሃለልካ ትረኽቦ ማለት ኣይኮነን። ጉዕዞ ግን የድልየካ እዩ ነቲ ዝረኣኻዮ። ጉዕዞ ግን የድልየካ እዩ ናብቲ ዝተባሃልካዮ። ኖህ መርከብ ስራሕ ምስ በሎ፣ መርከብ እንተ ዘይሰርሕ ነይሩ ኣይምድሓንን እዩ ነይሩ። ምስ ስራሕ ምስ ጀመረ ግን፣ ምስ ሰርሐ ግን፣ ምስ ኣተወ ግን፣ ምስ ዓጸወ፣ እቲ ዝተባሃሎ ምስ ገበረ ግን ድሒኑ። ስለዚ ስለ ዝተባሃለልና ጥራይ ክንበጽሖ ኣይንኽእልን ኢና። ጉዕዞ ክንጅምር ክንክእል ኣለና። ኣብ ህይወትና ዝተባሃለልና ብዙሕ ክህሉ ክእል እዩ። ብዙሕ ብናይ ኣምላኽ ሰባት ድዩ ብዝተፈላለየ መገዲ፣ ኣምላኽ ብሕልሚ ድዩ ብራእይ ብዝተፈላለየ ኢሉ እኳ ክኸውን ይኽእል እዩ። ስለ ዝረኣኻዮ ግን ይኸውን ማለት ኣይኮነን። ናብኡ ዘብጽሓካ ናይ ጽድቂ ጎደና ክትሕዝ ኣለካ። ናብኡ ዘብጽሓካ ናይ እምነት ጎደና ክትመላለስ ኣለካ። ናብኡ ዘብጽሓካ ናይ ቅድስና ኣንፈት ከተቕንዕ ኣለካ ማለት እዩ። ስለዚ ናይ ምቕናዕ መንፈስ ኣብ ውሽጥና ክህሉ እስኪ በቃ እግዚኣብሔር ከቕንዓና ናብኡ ገጹ በቃ ናብኡ ዘብጽሕ መገዲ ንሕና ኢና ንሕንጽጾ። ናብቲ ዝረኣኻዮ ዘብጽሓካ ጎደና ትቕልሶ ንስኻ ኢኻ። ደገፍካ ንደሊ እግዚኣብሔር። ደገፍካ ንደሊ እግዚኣብሔር። ናትካ ዝኾነ ደገፍ እግዚኣብሔር። ሃሌሉያ። ኢየሱስ። ምጉዓዝ ጥራይ ኣምላኽ ካባና ዝደሊ፣ ምስጓም ጥራይ ካባና ዝጽበ ንሱ፣ ስጉምቲ ጥራይ እግዚኣብሔር ዝጽበ። እግዚኣብሔር ምሳይ እንተዘይነብር፣ ከም ቃሉ ድማ እንተዘይገብር፣ ሰባት ተንሲኦም ዓርቆቶም ኣብ ልዕለይ ምወፈኒ ከለኹ ብህይወተይ። ረድኤተይሲ፣ ረድኤተይ፣ ረድኤተይሲ፣ ረድኤተይ፣ ብስም እቲ ሰማይን ምድርን ዝፈጠረ እግዚኣብሔር፣ እግዚኣብሔር፣ ረድኤተይሲ፣ ረድኤተይ፣ ረድኤተይሲ፣ ረድኤተይ፣ ብስም እቲ ሰማይን ምድርን ዝፈጠረ እግዚኣብሔር። እስቲ ዝረድኣካ እግዚኣብሔር እስኪ፣ ነዚ ረዳኢና ዝኾነ እግዚኣብሔር እስኪ ምርሓና፣ መገድና ኣቕንዓዮ ንበሎ። ኣብ ምንታይ ጎደና ንመላለስ ከም ዘለና እንተ ዘይፈለጥና፣ እንተ ዘይተረዳኣና እውን ንሱ ይገልጽ እዩ እግዚኣብሔር። ጎደናኻ ዘርእየካ እዩ ንሱ እግዚኣብሔር። መገድኻ ዘርእየካ እዩ ንሱ እግዚኣብሔር። ንሱ ጸማም ኣይኮነን እግዚኣብሔር። ንሱ ዕውር ኣይኮነን እግዚኣብሔር። ከርእየካን ክሰምዓካን ዝኽእል እዩ ንሱ። ክገልጸልካ ዝኽእል እዩ ንሱ። ከብርሃልካ ዝኽእል እዩ ንሱ እግዚኣብሔር። ሕንቅል ሕንቅሊት ይኾነኒ፣ ዝፈትሓለይ ድማ ይነግረኒ። ሓሳበይ ንሰባት ተነገርኩ፣ ዝርድኣለይ ነይረኸብኩ። ሓደ ግን ኣሎ፣ ሓደ ግን ኣሎ፣ ምስጢር ዝፈትሕ የሱስ እዩ፣ የሱስ እዩ። ንኹሉ ሽግር ፈቲሑ። ጎይታ ናባኻ ንመጽእ፣ ረድኤትካን ሓለዋኻን ንደሊ እግዚኣብሔር። ረድኤተይ